ኣይመፍቀርኩን። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል 24 ክፋል ዛንታ ኣይመፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 25 ክፋል ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ኣቐዲመ ግን ንምዝኽኻር ካብ ዝሓለፈ ክፋል ናባኹም ከብል እየ። ኤልሳ፣ ዳዊት እኮ ህይወትኪ ዘድሓነ ሰብ እዩ። ሕሉፍ ህይወትኪ ኣይፈልጦን እየ። ኣምላኽ ንዓኺ ይቐጽዓኪ ነይሩ ማለት እዩ። ኤልሳ ንሕጂ ፈሊጠያ ኣለኹ። ኤልሳ ሓሚማ እንከላ እውን ይፈልጣ ነይረ። ኤልሳ ቅድሚ ምሕማማ ግን መን ምዃና ኣይፈልጣን እየ። በጃኺ እባ ንገርኒ። ጆን ነቲ ዝነበረ ስቕታ ክሰብር ኢሉ፣ እወ፣ ኩሉ ዝበልካዮ ሓቂ እዩ። ካብተን ዝተጓዓዝክወን ውሑዳት ናይ ህይወተይ ኣጋጣሚታት፣ እዛ ምሳኻ ዝተራኸብኩላ መዓልቲ ዝመቀረት ኮይና ረኺበያ። ምኽንያቱ፣ ዓበይቲ ምስጢራት ናይ ምንባር ክተግህደለይ ክኢልካ ኢኻ። ኣባኻ ግን ፍሉይ ትዕድልቲ ኣንቢበ። እቲ ትዕድልቲ ድማ፣ ንስኻ ዝሰረቕካዮን ዘታለልካዮን ሰብ የለን። ሕልናኻ ዕጉብ እዩ ዘሎ። እቲ ዝኸፍአ ምስ ሕልናኻን ነብስኻን ተባኢስካ ምንባር እዩ ዳዊት። ሳሮን ጓል ዳዊት ምሳይ ፍቕሪ ጀሚራ ኣላ። እንታይ ትዛረብ ኣለኻ? ሴም ኣምሒሉን ኣፈራሪሑን ዝነግሮ ዝነበረ ምስጢር ቀደም ዝበጽሖን ዝፈለጦን እዩ ነይሩ። እቲ ዝሰምዖ ሓቂ ንዓቃ ፈጺሙ ኣየገረሞን። ንሴም ደስ ክብል ኢሉ ግን ተገሪሙሉ። ሕጂ ዳዊት ብዳንኤል ተበዲሉ እዩ። ኣነ ድማ ኣብ ስድራ እንዳ ዳዊት እየ ዝኣቱ ዘለኹ። ስለዚ ንዳዊት ክሕግዞ ደልየ። እዚ ዓዋን ካብ ኤል ደኣ እሞ ሎሚ ምሸት ታሪኹ ተቐቢለዮ እንድየ መጽየ። ከመይ ማለት እዩ መሓዛይ? ኦይ መሓዛይ፣ ዓይንኺ ዓሚቱ ልብኺ ድፍን ኣቢሉ ሒዙኪ ዝነበረ ሕቡእ ምስጢር ኩሉ ኣግሂደዮ። ክትፈልጢ፣ ኣዲኡ ኣይፈልጥ ኣቦኡ ኣይፈልጥ እራይ ኢሎሞ። ኣቲ ስነ ስርዓት ግበሪ። ንዓቃ ካብ መኪና ወሪዱ፣ ከምቲ ኩሉ ግዜ ዝገብሮ ካብ ኣየር ወሪዶም ንደገ ዝወጹ ዝነበሩ ገያሾ ደድሕሪኦም እንዳኸደ ታክሲ ትደልዩ ዲኹም ኢሉ ይሓትት። ከምዚ እንዳገበረ እንከሎ ሃንደበት ብማዕዶ ዝፈልጣ ሰብ ናብኡ ገጻ ክትመጽእ ረኣያ። ኣብዚ ኢና በጺሕና ነይርና። ዝቕጽል መበል 25 ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኤርትራዊ ዲኻ ሓወይ? እወ፣ ጽቡቕ ኣለኺ። ኤርትራዊ እየ። ሜሮን ይበሃል። ዓቃ ሽማ እንተነጊርዋ ከይትዝክሮ ፈሪሑ ኣብ ኣፉ ዝጸንሐቶ ሽም እዩ ተዛሪቡ። ጽቡቕ ሌላ፣ ኣነ ኸኣ ዲና ይበሃል ዝሓወይ። ዲና ውሽጣ ዋላ ሓንቲ ርግኣት ስለ ዘይነበሮ ቃላታ ብግቡእ ተሰሪዖም ክወጹ ኣይከኣሉን። ተቖራሪጾም እዮም ኣብ እዝኒ ዓቃ በጺሖም። ዓቃ ዝለበሳ ቆቢዕ መታን ከይተለልዮ ቀስ ገይሩ ናብ ገጹ ስሕብ ኣቢሉ ኣውረዳ። ዓይኑ ሰሪቑ ኣብ መስትያት መኪንኡ ጠሚቱ፣ እታ ናይ መኪንኡ መስትያት ግን ምሉእ ምስሊ ናይ ዲና ክተርእዮ ስለ ዘይከኣለት ቀስ ገይሩ ከስተኻኽላ ንሳ ናብ ፍኒስትራ ክትጥምተሉ ተጸበየ። ኩነታት ርእዩ ንሳ ናብ ፍኒስትራ ከም ዝተጠወየት ብጎቦ ዓይኑ ምስ ረኣያ ድማ ነታ መስትያት ኣስተኻኺሉ ምሉእ ገጽ ናይ ዲያና ከም ተርእዮ ገበረ። ዲያና እዚ ኩሉ ክገብር ከሎ ንሳ ኣየስተውዓለትን። ካበይ ዓዲ መጺኺ? ድሕሪ ሕቶ ናይ ዲና ስቕታ ኣብ መኪና ስለ ዝነገሰ፣ ነቲ ዲና ዝወሰደቶ ተበግሶ ባዕሉ ክቕጽሎ፣ ዝያዳ ብዛዕባኣ እውን ክፈልጥ ዝደለየ ዓቃ ፈላሚት ሕቶኡ ናብ ዲና ኣቕረባ። ኣነ ደኣ ካብ ኣሜሪካ እየ መጽየ። ክንደይ ጌርካ ኣብዚ ዓዲ? ሕቶ ሓቲታ ብግቡእ ግብረ መልሲ ረኺባ። እንደገና ድማ ነቲ ንሳ ዘበገሰቶ ተበግሶ ዝቕጽሎ ሰብ ምርካባ ምስቲ ዝነበራ ህንጡይነት ኮነ ድሌት ኣዛሚዳ ፍትሕ ኢላ ክተዕልሎን ክትሓቶን ሕቶኡ ድማ ክትምልስ ንተበግሶኣ ዝያዳ ሓይሊ ሃበቶ። ያ፣ ኣነ ዳርጋ 2 ዓመት ገይረ ኣለኹ ኣብዚ ዓዲ። ዓቃ ሓቂ ተዛረበን። 2 ዓመት እውን ኣይገበረን። ኣብ ኣፉ ዝጸንሖ ቁጽሪ ጸውዩ መሊሱ። ንዕኡ ክንደይ ኣብቲ ዓዲ ገይሩ ዘገድሶ ኣይነበረን። ንዲና ግን ኣዝያ ኣገዳሲት መልሲ እያ። ስለ ዝኾነት እያ ድማ ንኻልእ ዝነበራ ሕቶታት ኣወንዚፋ ነታ ሕቶ ዘቕረበትሉ። እታ ዳዊት ትፈልጦ ዶ ትብል ሓረግ ንዓኣ ኣዝያ ተገድሳ ሕቶ እያ ዝነበረት። ንዓኣ ቅድሚ ምሕታታ ግን እቲ ሰብ ክንደይ ዓመት ኣብ ካምፓላ ከም ዝተቐመጠ የገድሳ ነይሩ። 2 ዓመት እኹል ስለ ዝኾነ ድማ ነታ ዝደለየታ ሕቶ ናብ እዝኒ ዓቃ ኣብጽሐታ። ምናልባት ሰብ ትፈልጥ እንተኾንካ እሞ ክሓተካ። ነቲ ዘይርጉእ መንፈሳ ክትፍውስ ምስሉያት ምዃኖም ዝረኣዮም ከይተርጎመ ክፈልጦም ዝኽእል ድኹማት ናይ ሓሶት ፍሽኽታ ኣብ ገጻ ኣቐሚጣ ቃላታ ለኣኸት። ጸገም የለን። ብስራሕ ኣብዚ ዓዲ ብኩሉ ስለ ዝንቀሳቐስ እየ ካምፓላ ዳርጋ ኩሎም ፈልጦም ተበልኩ ከየጋነንኩን። ዋው፣ ጽቡቕ እምበር። እሞ ዳዊት ዝበሃል ሰብ ገለ ትፈልጥ ዶ? ሓቃ፣ እዛ ሕቶ ክትመጾ ብትጽቢቱ ነይራ። ኣንፈት ዘረባኣ ቀልጢፉ እዩ ተረዲእዎ። ብናህሪ ክመርሓ ዝጸንሐ መኪና ከይተረድኦ ስምዒቱ ዝኣዘዞ ነዳዲ ክትህብ ኣችሎታ ረረጊጻ ዝነበረት የማነይቲ እግሩ ቀስ ገይሩ ኣፍኮሳ። ናህሪ መኪና ድማ ቀስ ብቐስ ጎደለ። እንታይ ኢሉ ከም ዝምልስ ክሓስብ ግዲ ዝበዝሐ ሓይሉ ምስ ሓንጎሉ ተኣሲሩ ናይ ምስትውዓል ዓቕሙ ጎዲሉስ ድሮ ቀይሕ ሕብሪ ዝወልዐት ናይ መንገዲ ኤርፖርት እንተበረጊጽዋ ሓሊፉ እዩ። ሴማፎሮ ክረግጽ ዝረኣየቶ ዲና፣ "ኖ፣ ኖ፣ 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 ሴማፎሮ እኮ ቀይሕ ተወሊዑ ከሎ ረጊጽካዮ፣ ደሓን ኣለኻ?" ብስክፍታ ሓቲታቶ። ዓቃ ለይቲ ምዃኑ ትራፊክ ከም ዘየለዩ ከረድኣ ፈቲኑ። ኣቐዲማ ዝሓተተቶ ሕቶ ከይሰግር መታን ግን ነታ ሕቶ ዲና ደጊማ ኣቕረበትሉ። እንታይ ኢሉ ክምልስ ከይወሰነ እንከሎ ኣብ ኣፉ ዝጸንሐቶ ቃል ንዲና መለሰላ። "ዳዊት ዋና ፋብሪካ ፍርናሽ ድዩ ሓቀይ?" ሕቶ ኣቕረበ። "ያ፣ እወ፣ ጽቡቕ ኣለኻ። ትፈልጦ ዲኻ?" ስምዒት ዲና ተመቓቐለ። እንታይ ኮን ይብላ ድዩ ፍሪሕዋ? ወይስ እንታይ ኢላ ክትሓቶ? ካልእ ብዛዕባ ዳዊት ከ እንታይ ክትሰምዕ ዘፍርሓ ነይሩ? ንጹር መልሲ ንዓኣ የብላን። "ኖ፣ ጽቡቕ ገይረ ፈልጠ። ዳዊት ዘይፈልጥ ዶ ኣብ ካምፓላ ኣሎ ኢልክዮ?" "ብሓቂ በል። ጽቡቕ እምበር፣ ዳዊት ደኣ ብኸመይ ትፈልጦ ወደይ?" ነቲ ዝተኸፍተላ ዓቃ ሕቶታት ደራሪባ፣ ብዛዕባ ዳዊት ብዙሕ ክትፈልጥ ኣጋጣሚ ፈጢራ ስለ ዝነበረት ክትሰምዕ ጽን በለት። ዓቃ ኩሉ ኣብ መንጎ ዳዊትን ዲናን ዝነበረ ጸገም ጽቡቕ ገይሩ ስለ ዝፈልጦ፣ ንዲና ናይ ዳዊት ጽቡቕ ዝበሎ ክገልጸላ እዩ ተዳልዩ። "ዳዊት ኣብ ካምፓላ ብዙሓት ጽጉማት ስድራ ብምሕጋዝ እዩ ዝፍለጥ። ክንደይ ዝሓመሙ ሰባት ዘየድሐነ ዳዊት ዓቢ ሰብ እዩ።" "ብሓቂ በል፣ እዋይ ዳዊት ሓወይ፣ ከመይ ከሎ?" "በል፣ ሕጂ ክትሕግዘኒ ኢኻ። ንዳዊት ክመጽእ ምዃና ኣይነገርክዎን። ኣነ ንእሽተይ ሓፍቲ እየ። ሰርፕራይዝ ኢና ክንገብሮ። ገዝኡ ኸ ትፈልጦ ዶ ትኸውን? ኣነስ መጺአ ኣብ ሆቴል ኮይነ ክድውለሉ እየ ሓሲበ ነይረ እሞ፣ ኤርትራዊ ሓወይ ካብ ረኸብኩ ግን ናብ ገዝኡ ትወስደኒ።" ዲና ተዋስኦ ቀጸለት። ዓቃ እውን ልዕሊኣ ነቲ ዝፈጠሮ ካራክተር መሰሎን ኣምሰሎን። "ጸገም የለን፣ ገዝኡ እኳ ኣይፈልጦን እየ። ግን ደሓን ኣብ ካምፓላ ሓቲትና ኣይንስእኖን ኢና። ሕጂ ዋላ ገዛ ምሳይ ንዕናይ እሞ ንግሆ ናብ ገዝኡ ሓቲተ ወስደኪ።" ዲና ብመልሲ ዓቃ ተገረመት። ንሱ መንእሰይ እዩ። ከመይ ኢሉ ምሳይ ሕደሪ ክብላ ንዓኣ ዘየገርም ኣይኮነን። ኣይመለሰትሉን። ዓቃ ግን ስክፍትኣ ተረዲእዎ፣ "ማለተይ፣ ዘፍርሓኪ እንተኾይኑ ጸገም የብሉን። ግን ምሳይ ዝቕመጥ ሓወይ ስለ ዘለንስ፣ ከይተሰከፍኪ ምሳና ክትሓድሪ ትኽእሊ ኢኺ" ኢለ ኣነጺሩ ነገራ። ዲና እውን ምስ ነገራስ ኣይተቃወመትን። ሕራይ ኢላ መልሲ ሂባቶ። ዓቃ ዳዊት ዝሕጎሰሉ መንገዲ ዝሰርሕ ዘሎ መሲልዎ ንዲና ናብ ዳዊት ዝነበሮ ቦታ ወሲዱ ማዕረ ክንደይ ከሐጉሶ ምዃኑ እዩ ዝስእሎ ነይሩ። ዳዊት ክቕበላ ድዩ ኣይክቕበላን ግን ኣብ ግምቱ ኾነ ትጽቢት ዓቃ ኣይነበረን። ንጽባሒቱ ናብ ዳዊት ወሲዱ ሰርፕራይዝ ክገብሮ ግን ኣብ ውሳነ በጽሐ። "እሞ ሜሮን ሓወይ፣ ስድርኡ ዳ ጽቡቕ ጌርካ ትፈልጦም ኢኻ ማለት እዩ?" ዲና እዛ ሕቶ ናይ መወዳእታ ክትከውን እያ ሓሲባታ። ዘሻቕላ ዝነበረ ናይ ሳሮን ጓላ ደሃዩ ሓቲትዋ። እቲ ጎቦ ጎቦ ዝብል ዝነበረ ሕቶታት ናይ ዲና ዘጽልኦ ዓቃ፣ ኩነታት ሳሮን ምስ ፈለጠት እንታይ ኮን ትብል ትኸውን ኢሉ ካብ ምሕሳብ ሓሊፉ ካልእ ዝምልሶ ኾነ ዝብሎ ኣብ ሓሳቡ ኣይነበረን። ብሓንቲ ኣይፈልጦምን እየ ትብል ቃል ግን ነታ ዘረባ ዓጺዋ። ዲና ንድሕሪት ናይታ መኪና ምስ ጠመተት ኣብ ናይ ሕቖኣ መደገፊ ተኸዊላ ዝነበረት ሓንቲ ቦርሳ ረኣየት። እታ ቦርሳ ምስታ ኣብ ኢዳ ዝነበረት ቦርሳ ትመሳሰል ቦርሳ እያ። ቀስ ጌራ ኣልዒላ ምስ ረኣየታ ድማ እታ ምስ ሳሮን ጓላ ተሰማሚዐን ዝገዝኣኣ እሞ ስእለን ዝጠቅዓላ ቦርሳ ምዃና ረኣየታ። ዓቃ ኣብ መስትያት ኩሉ ክትገብር ከላ ይርእያ ነይሩ። ቦርሳ ናይ ሳሮን ኣብ መኪና ምጽንሑ ኣሰንቢድዎ። ክልቲኦም ኣብ ተመሳሳሊ ናይ ስንባደ ስምዒት ነይሮም። ዲና ልባ ካብ ንቡር ንላዕሊ ክትሃርም ጀመረት። ዓቃ ካብ ዳዊት ዝተላእኸ ከይከውን ጠርጠረቶ። ነታ መኪና እውን ረኣየታ። ጽብቕቲ ሬንጅ ሮቨር ዝዓይነታ መኪና እያ ነይራ። ነታ መኪና እቲኣ ዝሕዝ ሰብ ፈጺሙ ታክሲ ክሰርሕ ከም ዘይክእል እውን ተረድኣ። ኩሉ ነገር ዝተወደበ ክኸውን ከም ዝኽእል ስለ ዝጠርጠረት እንታይ ከም ትገብር ጠፊእዋ ድንግርግር በላ። ካብታ መኪና ዘሊላ ድያ ክትወርድ ዋላስ መን ምዃና እያ ክትሓቶ ኣብ ውሳኔ በጽሐትን። ነቲ መኪና ዝመርሕ ዝነበረ ቆቢዕ ዝለበሰ ዓቃ ግን ክተለሊ ተቓለሰት። ሞጎሰይ፣ ኣኾሬካ ድየ? ኤልሳ ሞጎስ ገዲፍዋ ኣብ ዓራት ተዓኹሊሉ ምስ ረኣየቶ እያ እቲ ዝተዛረበቶ ዘረባ ማዕረ ክንደይ ከም ዝጎድኦ ተረዲእዋ። ሞጎስ ኣብ ዓራቱ ከይዱ ነቲ ዳዊት ተኻርዩ ናይ 2 ዓመት ከፊሉ ተቐመጥዎ ዝበሎም ክልተ መደቀሲ ክፍሊ ዝነበሮ ገዛ እንዳሓሰበ ንዳዊት ብልቡ ደንገጸሉ። በቲ ዝፈጸሞ ጥልመት ድማ ኣብ ከቢድ ጣዕሳ ኣተወ። በቲ ካብ ኤልሳ ዘይተጸበዮ ዝጸንሖ ፍጻመ እውን ካብ ልቡ ጓህየ። ብሓንሳብ ኣብ ኤልሳ ዝነበሮ ስምዒት ካብ ዝለዓለ ዓቐን ስምዒት ናብ ባዶ ወሪዱ እዩ። ኤልሳ ከምኡ ክትብል ኣብ ትጽቢቱ ኣይነበረን። ምኽንያቱ ኤልሳ ማለት ሓሚማ እንከላ ኣብ መዓልቲ ልዕሊ 100 ግዜ ኣምላኽ ኢላ ስም ፈጣሪ ክትውድስን ክትልምንን ትውዕል ዝነበረት ሰብ እያ። ብሓንሳብ ከምኡ ዓይነት ስስዐ ናይ ገንዘብ ክህልዋ ኣብ ትጽቢቱ ግዲ ዘይነበረ ተስፍኡ ብሓንሳብ ጸንቂቓቶ እያ። ንሱ ብዙሕ ሞትን ጥፍኣትን ዝረኣየ ስለ ዝኾነ መረዳእቱ ኣብ ህይወት ዝበሰለ ሰብ እዩ። ገንዘብ ትርጉም የብሉን ኢሉ እዩ ዝኣምን። ኤልሳ ግን በንጻሩ ጸኒሓ። ንሳ እውን ቀሊል ተመክሮ ናይ ህይወት እኮ የብላን። ሕሉፍ ሕማቕ ህይወት ድዩ ነይርዋ ዋላ ሽዑ ዘማዕበለቶ ጠባዩ ከምኡ ከም ትብል ገይርዋ ግን ንሞጎስ ክምለስ ዘይክእል ከቢድ ግድል ሕቶ እዩ ነይሩ። በቃ ንዓለም ዜረያ እየ። ሕጂ ግን ምሳይ ኣብ ህይወተይ ንዝረኸብክዋ ባኒ ተመቒላ ተመስገን ኢላ ትሓድር ሰበይቲ ረኺበ ኣለኹ። ኣብዚኣ ዋላ ሓደ ቆልዓ ወሊደ ፍረ ብርከይ ሓቒፈን ስዒመን ህይወተይ ክመርሕ እየ ዝብል ዝነበረ ትጽቢቱን ስምዒቱን ኣብ ሓንቲ መዓልቲ ብሓንቲ ምሉእ ሓሳብ ሓደሽደሽደሽ ክብል ርእይዎ እዩ። ንዕኡ ጋሻ ጠባይ ናይ ኤልሳ ግን እቲ ዝነውሐ ህይወቱ ከም ዘባላሹ ገይርዎ። ኤልሳ ንሱ ይፈለጠን እምበር ዝበዝሐ ህይወታ ኣብ ሕማቕ ምግባር ዝነበረት ሰብ ኮይና፣ ምስ ሓመመት ግን ኣብ ኣምላኽ ዕቑባ ዝሓተተት ሰብ እያ። ክትልምን ውዒላ ሓዲራ ብፈጣሪ ምሕረት ተገይሩላ ምስኪን ሰብ ረዳኢ ረኺባ ክተብቅዕ ገና ናብ ጸላም ህይወታ እያ ትምለስ ዝነበረት። ኣታ ሞጎሰይ መልሰለይ፣ እንድሕሪ የሕሪቐካ ኣይትሓዘለይ። ኣነ እኮ ሓዳርና ሕጉስ ክኸውን ስለ ዝደለኹ እየ እምበር ብኻልእ ኣይኮንኩን። በጃኻ ብሕማቕ ሓሲበ ኣይኮንኩን፣ ኣይትሓዘለይ፣ ይቕረ ግበረለይ። ሞጎስ ቀልጢፉ ይቕረ ይኹንኪ ኢልዋ። ካብ ክሳዱ ዝወጸ ቃላት እዩ መሊስላ። ውሽጡ ግን ባዶ እዩ ነይሩ። ካብ ትመጾ እውን ክሳዱ ኣቕኒዑ ገጹ መሊኡ ደፊሩ ክጥምት ኣይከኣለን። ግን ንዕሞ ሓንሳብ ኣብዚ ጎነይ ኮፍ በሊ። ነታ ይቕረ ይኹንኪ ኢሉ ክዓጽዋ ዝሓሰበ ዘይተጸበያ ጉዳይ ምሉእ ሰንሰለት ዘረባ ክውስኸላ ካብቲ ተኾርሚሉ ዝጸንሐ ዓራት ተሲኡ ኮፍ በለ። ክልተ ኣእዳዉ ኣብ ክልተ ብርኩ፣ የማን ናብ የማን፣ ጸጋም ኢድ ናብ ጸጋም እግሪ ኣቐሚጡ፣ ርእሱ ናብ መሬት ብድንንታ፣ የዕንቱ ኣብ መሬት እንዳጠመታ፣ ድምጹ ላሕቲቱ፣ ካብ ውሽጡ ዝግንፍሉ ዝነበሩ ቃላቱ ብሓይሊ ድምጹ ናብ እዝኒ ኤልሳ ኣፋነዎም። ኤልሳ፣ ኣብ ዓለም እቲ ዝዓሸወ ሰብ እንታይ ይገብር መሲሉኪ? ነታ ዘይፈልጣ ጽባሕ እዩ ክሓልማ ዝውዕል። እመንኒ፣ ዝኾነ ሰብ ኣብዛ ዓለም ንሎሚ ካብ ሰዓት 6 ንግሆ ኣንጊሁ ጀሚሩ ዝነብራ የለን። ንጽባሕ ኣንጊሁ ክነብራ ግን ኣብ ብዙሕ ሓሳባት ይነብር። እቲ ሓቂ ግን ንሱ ኣይኮነን። ናብ ጽባሕ ትሓልፍ ትንፋስ ኣላትና ድያ የብልናን፣ ንሕና ዘይንፈልጦ ርግጸኛታት ዘይንኾኖ ምስጢር ፈጣሪ እዩ። ወዲ ሰብ ምስ ሞተ ገሃነም እሳት ዘሎ እዩ ዝመስሎ። ምስ ሞትኩ ደኣ ዋላ ኣብ ሓዊ ዘይኣቱ ክብል ከሎ ትሰምዕ። ገሃነም እሳት ብህይወት እንከለና ኣብ መሬት ከም ንፍትኖ ግን ዝፈልጥ ሰብ ውሑድ እዩ። እቲ በደል ኣውሪድካሉ ዘለኻ ብርቡሽ መንፈስካ ካብ ሕልናኻ ርሒቕካ ምስ ነብስኻ ተባኢስካ ሙሉእ ለይቲ ኣብ ዓራትካ ክትሳቐዮ ትሓድር ስቓይ ከ ካብቲ ሃልሃል ዝብል ሓዊ ኣለዎ ዝበሃል ገሃነም እሳት ዘሳቐየካ ስቓይ ኣይበዝሕን ዶ ይመስለኪ? ኤልሳ፣ ቀደም ቅድሚ ካብ ኤርትራ ምውፀይ እንታይ ይብል ነይረ መሲሉኪ? ሃፍታም ክኸውን፣ እስራኤል ከይደ ገንዘብ ኣኪበ ንሃገረይ ተመሊሰ፣ ኣብ መበቆል ዓደይ ገዛ ሰሪሐ፣ ኣባጊዐይ ኣፍርየ፣ ምስቲ ዝዓበኹሉ ጥዑም ሙዚቃ መቓልሕ ድምፀይ ዝህበኒ ዝነበረ በረኻ ዓደይ ክውዕል፣ ኣብ ግዜ እርጋነይ ድማ ኣብታ ዘይትመርር ግን ከኣ ባዕ ዝበለት ጸሓይ ረፋድ ናይ ዓደይ ጭሕመይ እንዳመሸጥኩ፣ ምርኩሰይ ኣብ ኢደይ ብብርከይ ደጊፈ፣ ኣብታ ባዕለይ ዝሰራሕኽዋ ዝተስተኻኸለት እምኒ ገዛይ፣ ኣብ ኣፍ ደገ ካንሸሎይ ኣርሒቐ ንበረኻታትን ጎቦታት ዓደይን ነቲ ልሙዕ በረኻይን እንዳረኣኹን እንዳጠመትኩን፣ ሕሉፈይ ንደቀይን ኣዝማደይን ከዘንትወሎም፣ እዚ ዝነበረ ሕልመይ። ሓሳብን ባህታን ግን በበይኑ እዩ። ኩሉ ዝሓሰብክዎ ኣይኮነን። ሕልመይ ጸልሚቱ እዩ። እቶም ዝስእሎም ዝነበርኩ ሓሙሽተ ደቀይ የለዉን። እታ ሰላም ኮይና ክርእያ ደም ብጾተይ ገለ ክፋል ኣካላተይን ዝኸፈልኩላ ሃገረይ እውን ሰላም ክትከውን ኣይረኣኽዋን። እኮ ደኣ ኣብ ሲናይ ከምቶም ብቦምባን ፈንጅን ነብሶም ፋሕ ክብል ዝረኣኽዎም ብጾተይ ዝኸፍአ፣ ከምቲ ንምድላይ ሃገርን ናጽነትን ንምድላይ ህይወትን ናብራን ዝወጹ ዕሸላት ለይለይ መንእሰያት ኩሊቶም ብዘይንቡር ተቐዲዱ ክውሰድ፣ ደሞም ክፈስስ፣ ክጸንቱ ብዓይነይ ተዓዚበ። ኣብዚ መጺአ ምንባር ጀሚረ። ንዓይ ትኸውን ሰብ ስኢነ። እታ እንኮ ሓደ ፍረ ውላደይ ኣብ ማህጸና ዘሪኤ፣ ውላድ ሞጎስ ተባሂሉ ስመይ ኣብ ዓለም ክተርፍ ሓሲበ እውን፣ እታ ዝኣምና ንህይወት ፈሊጣታ ኣላ፣ ምሳይ ክትከይድ ትኽእል ኢለ ተስፋ ዘንበርኩላ ኤልሳ ድማ፣ ኣብ ዓለም ትነብሪ ዘለኺ ኣዚኺ ዝደሓርክን ካባይ ዝተፈለኽን ሰብ ኮንኪ ጸኒሕክኒ። እሞ ሓቁ እንድዩ ደኣ ዳዊት በረኻ ክመርጽ? ኣነ እንድየ ደኣ እሞ በረኻ ክመርጽ ዝግብኣኒ? ንየናይ ህይወት ክነብር ደኣ? ኣንታ ሞጎስ እንታይ ኢኻ ትብል ዘለኻ? ክሳብ ክንደይ ዲኻ ተጎዲእኻ? ኣወድእኒ ኤልሳ፣ ኣይወዳእኹን። ኣይወዳእካን እየ። ኣነ ዘይሓሰብክዎ ኢኻ እኮ ትዛረብ ዘለኻ። ኤልሳ፣ መጀመርታ ወድእኒ። በቃ ይኣኽለካ። ንዓይ ንስኻ ኣይትፈልጠንን ኢኻ። ሕራይ ዶ? ኣነ ኸኣ ከምዚ ክትገልጸኒ ዝጸናሕካ ኣይኮንኩን። ብርግጽ ሓሚመ ነይረ። ንህይወትና ክነስተኻኽለሉ ንኽእል ሓሳብ ደኣ ኣለይ ኣቕሪበ እምበር፣ ክሳብ ክንድዚ ሕማቕ ሰብ ከም ዘይኮንኩ ክትፈልጥ ኣለካ። ኤልሳ ዓው ዓው ኢላ ክትምልሰሉ ዝረኣያ የዕንቲ ሞጎስ ክትጻወሮ ኣይከኣላን። ኩሉ ናይ ኤልሳ ነገር ንልብን የዕንትን ሞጎስ ጋሻይ ነይሩ። ነቲ ዓው ዓው ምስቲ ዝነበሮ ጭንቀት ክትጻወር ኣይከኣለን። ኣሕሪቓቶ ስለ ዝነበረት፣ ካብ ዝነበሮ ብድድ ኢሉ ተሲኡ ንኤልሳ ክሃርማ የእዳዉ ኣትሪሩ ዓሞኸ። ካብ ኤል ሙሉእ ምሸት ከዕልላን ሙዚቃ ከስምዓን ዘምሰየ ሜላት ትኸደለይ ዶ ተበለ ምኻድ ኣበየቶ። ኪዲ ንገዛኺ ክብላ ፈጺሙ ኣይከኣለን። እንታይ ኮን ይስምዓ ዝብል ርድኢት እዩ ነይርዎ። ከም ቃሉ ንዓቂ ዓርኩ ክሕግዝዎ ዝኽእሉ ብዙሓት ነጥብታት ተዛሪብዋ እዩ። ንዕኡ ክትሓስቦ ከም ዘይብላ፣ ነቲ ምስኪንን ፈቃርን ዓቃ ግን ክትከስቦ ከም ዘለዋ፣ ንዘለኣለም ከኽብራ ምዃኑ ቃላቱ ደጋጊሙ ኣብጺሕላ። ሜላት ግን ነቲ ዘረባ ዕሽሽ ኢላ፣ ከመይ ገይራ ናብ ናታ ስምዒት ተእትዎ ጥራይ እያ ክትሓስብ ኣምስያ። ሰዓት ልክዕ ፋዱስ ናይ ለይቲ ኮይኑ ነይሩ። ዓቃ ዓቕሉ ምስ ጸበቦ ንሜላት ገዛ ክትከይድ ምስኡ ንዓቃ እንተጸኒሓቶ ደስ ከም ዘይብሎ ነጊርዋ። ሜላት ግን ዓቃ ምስ መጸ ከብጽሓ ከም ዝኾነ ብቴሌፎን ከም ዝተረዳድኡ ሓቅነት ዘይብሉ ዘረባ ገይራ ኣእመነቶ። ኩሉ ድሌታ ብልቦና ቀስ ኢላ ብዓቕሊ ክትረኽቦ ትሓስብ ዝነበረት ድሮ ካብ ውሽጣ ሃፊፉስ ንኹሉ ትደልዮ መስዋእቲ ከፊላ ምስ ሕልናኣ ተባኢሳ ሓይሊ ወሲኻ ክትረኽቦ ኣብ ውሳነ ስለ ዝበጽሐት ንካብኤል ኣብታ ምሸት ዝገበረት ጌራ ኣብ ናታ ስምዒት ክተእትዎ ወሲና ስለ ዝመጸት ዝኾነ ናቱ ዝቐርብ ዝነበሩ ቅድመ ኩነታውያን ቃላት ኣይተቐበለቶምን። እኮ ደኣ ብዝሓየለ ንካብኤል ናብ ናታ ዓለም ንክተእቱ እያ ትጽዕር ነይራ። ካብኤል ሰዓት ሓቲትዋ ፋዱስ ናይ ለይቲ ከም ዝኾነ ምስ ነገረቶ ዓቃ ሃንደበት ህሩግ ከይብሎ እሞ ኣብቲ ገዛ ጸገም ከይፍጠር ፈሪሑ ንሱ ክድቅስ ምዃኑ ነጊሩ ናብ ዓራቱ ክትወስዶ ሓበራ። ሜላት ሕራይ ኢላ መሪሓ ኣብ ዓራቱ ሰቐለቶ። እታ ግዜ ንዓኣ ዝዓበየት ዕድል እያ። ቅድሚኡ ክንደይ ከምኡ ኣጋጣሚታት ሓሊፉ ኣይተገደሰትሉን። ናይታ መዓልቲ ኣጋጣሚ ግን ናታ ዕድል ክኸውን ሓሲባትሉ ስለ ዝመጸት ጫምኡ ኣልያ ቀስ ጌራ ስሪኡ ፈቲሓ ኣውጸትሉ። የእጋሩ ሓፍ ኣቢላ ናብ ዓራት ሰቐለቶም። እዚ ኩሉ ንካብኤል ዓቕሙ እዩ ዝነበረ። ግን ንሳ ትገብሮ ነይራ። ግደፊ ክብላ ኣይከኣለን። ሜላት ድሕሪ የእጋሩ ምስቃላ ንሱ ስለ ዘርእያ ድምጺ ከይገበረት ቀስ ጌራ ረቂቕ ናይ ላዕሊ ማልያ ኣውጺኣ ደርበየታ። ንኽልተ ጥባታ ኣሲሩ ዝነበረ ረጂ እውን ኣለየቶ። ናይ ታሕቲ ክዳና እውን ፎኪስ ቱታ ስረ ስለ ዝኾነ ክትኣልዮ ግዜ ኣይወሰደላን። እዚ ኩሉ ሜላት ትገብሮ ዝነበረት ኣብ ህይወታ ፈጺማ ክትገብሮ ሓሲባቶን ሓሊማቶን ዘይትፈልጥ እዩ ነይሩ። ነቲ ዘዳኽማ ፍቕሪ ኣብታ ምሸት ስዒራ ሽምዓ ዓወታ ክትጽምብል እንተኾይና ግን ግድን ምስ ሕልናኣ ዘይከይድ ስራሕ ክትገብር ነይርዋ። ካብ ዩኤል ድምጺ ናይ ሜላት ብሃሳስ ኣብ እዝኑ ይበጽሖ ነይሩ። እንታይ ትገብር ከም ዘላ ግን ንሱ ኣይፈለጠን። እሞ ሜላት ብሩኽ ለይቲ፣ ጽባሕ የራኽበና። ኣነ ሕጂ ክድቅስ እየ። ኮቦርታ ኣልዩ ንውሽጢ ክኣቱ ምስ በለ ሜላት ምስኡ ናብ ዓራት ደየበት። ካፒየይ፣ ኣነ የፍቅረካ እየ። ብዘይ ብኣኻ ክነብር ኣይክእልን እየ። ንዓይ ዋላ ሓደ ሰብ ዝኸውን ከም ዘየለ ኣረጋጊጸ። ንስኻ ናተይ ኢኻ። ኣፋ ክዛረብ ከሎ ኢዳ ንታሕቲ ሓሊፉ ድሮ ነታ ዝተረፈት ኩስትሞ ናይ ካቢኤል ክኣሊ ጀሚሩ ነይሩ። ተኣፋፊ ኣካላቱ እውን ክትትንክፎ ጀሚራ። ካቢኤል ኩሉ ነገር ኣሰንቢድዎ። እንታይ ከም ዝገብር እውን ጠፍኦ። ብሓንሳብ ኣካላቱ ተቓጸለ። ንፈለማ ግዜ ጓል ብኸምኡ ስምዒት ናብኡ ትቐርብ ነይራ። ሮዛ ዋላ ዓርኩ ትንበር እምበር ደፊሮም ክልቲኦም ዝገበርዎ ርክብ ኣይነበሮምን። ሜላት ክትዕወት እንተኾይና ዝነበራ ሕፍረትን ስክፍታን ክትኣልዮ ኣለዋ። ብቕልጡፍ ኩሉ ክግበር ዝነበሮ ገበረቶ። ካቢኤል ክትስእ ክፍትን ሓፍ ምስ በለ ድሮ ንልዕሊኡ ሓሊፋ ክትስዕሞ ትቀራረብ ዝነበረት ሜላት ከም ዘይትስእ ጌራ ጸቐጠቶ። ብኢዱ ኣካላታ ምስ ተንከፈ ዋላ ሓንቲ ክዳን ኣብ ኣካላታ ከም ዘይነበረ ኣረጋገጸ። ድሕሪዚ እታ ኮነ ኢላ ንኹሉ ነገር ክትመሃሮ ዝቐነየት ሜላት ነቲ ወዳዊ ስምዒት ክትስዕሮ ኣይተጸገመትን። ካቢኤል ተሳዒሩ። ሓይሊ ገይሩ ክኣልያ ዝተሳዕረ ስምዒቱ ኣይሓገዞን። ኣብቲ ዝጀመረቶ ስምዒት ደኣ ከይተረድኦ ኣተወ። ክልቲኦም ሓድሽ ዓለም ከፊቶም ቻነል ሓጎሶም እንዳቓነዩ እንከለዉ ማዕጾ ገዛ ተኸፊቱስ መኪና ናብ ውሽጢ ካንሸሎ ከም ዝኣተወት ዘስምዕ ብርቱዕ ድምጺ ናብ እዝኒ ክልቲኦም በጽሐ። ኣይደንጉየን ድማ ዓቃ ካቢኤል ኢሉ ክጽውዕ ሰምዕዎ። ክቡራት ሰማዕቲ፣ መበል 25 ክፋል ዛንታ ኣይመፍቀርኩን ኣብዚ ተዛዚማ ኣላ። ኣብ ዝቕጽል ዘሎ ክፋል መበል 26 ክፋል እዛ ዛንታ ከመይ ክትከውን ግምታትኩም ክጽበ። ክቡራት ሰማዕቲ፣ ዝመጽእ ዘሎ ረቡዕ ይራኽበና። ክሳብ ሽዑ ግና ኣብ ዘለናዮ ሰላምን ጥዕናን ንኹላትና። ማሕላሞ ነይሩኪ ማሕላ ፍቕሪ፣ እንደሞ ኾንክኒ ልቢ ትሰብሪ። ዝተባሃልናዮ ኩሉ ረሲዕክዮ፣ ዝጥዑም ልሳንኪ ጡፍ ኢልክዮ። ማሕላሞ ነይሩኪ ማሕላ ፍቕሪ፣ እንደሞ ኾንክኒ ልቢ ትሰብሪ። ዝተባሃልናዮ ኩሉ ረሲዕክዮ፣ ዝጥዑም ልሳንኪ ጡፍ ኢልክዮ። ንነዊሕ ዓመታት ተጓዒዝና፣ ሓደ ልቢ ኮይና ከይተማነና። ብሃንደበት ካባይ ፍልይኒ ምስ በልኪ፣ ኣይከኣልኩን ኣነ ስዒበኪ። ከም ዘይስገር የለን ኩሉ ተሰጊሩ፣ ንኹሉ ሕልኽላኻት ነብሰይ ጼሩ። እቲ ኩሉ ሳራ ጭው ዝበለ በረኻ፣ ንዓኺ ክረክብ ኣይቆረጽኩ።